መደብና ከመይ ትኾኑ ኣለኹም? ህይወትኩም ሰላምን ዕረፍትን ዝመልኦ ክኸውን ትምኒትናን ጸሎትናን እዩ። ካብዛ መክሊት እትብል መጽሓፍ ብተከታታሊ ክንምሃር ቀኒና ኣለና። ሎሚ ድማ ካብቲ ዝጀመርናዮ መንፈስና ዝብል ኣርእስቲ ናይ መወዳእታ ክፋል ክንርኢ ኢና። ሎሚ እንመሃሮ መልእኽቲ ናብ እብራውያን ምዕራፍ 2 ክኸውን ከሎ፣ መጽሓፍ ቅዱስኩም ገንጺልኩም ምሳና ነቲ ትምህርቲ ክትከታተሉ ብትሕትና ንሓተኩም። ብዛዕባ እቲ ብየሱስ ክርስቶስ ዝተገብረልና ምድሓን ክንዲ ምንታይ ክቡር ምዃኑ ክንጥቕልሎ፣ ናብ መልእኽቲ ናብ እብራውያን ምዕራፍ 2 ሓቢርና ክንምሃር፣ ሓቢርና ክንርኢ ደስ ይብለኒ። ምእንቲ ንምጽናዕ ክጠቕመና፣ ኣብ ምዕራፍ 1 እንድሕር ርኢናዮ፣ ናይ ዝጸሓፋይ ኣጸሓሕፋ እንታይ ይብል? ንየሱስ ክርስቶስ ምስ መላእኽቲ የወዳድሮ። ንሱ ፈጣሪ ምዃኑ፣ ንሱ ልዕሊኦም ምዃኑ፣ ንሱ ዝፈጠሮም ምዃኑ፣ ንሳቶም ፍጡራቱ ምዃኖም፣ ንሳቶም ኣገልገልቲ ከም ዝኾኑ ይነግረና። ኣብ ምዕራፍ 2 ካብ ቁጽሪ 2 ጀሚሩ ግና ከምዚ ዝብል ቃል ኣሎ። ንዑና ክንዛረብ ደልየ ኣለኹ። ነታ ብዛዕባ እንዛረበላ ዘሎና እትመጽእ ዓለምሲ ኣብ ትሕቲ መላእኽቲ ኣየግዝኣን። ግናኸ ሓደስ እኳ ኣብ ሓደ ስፍራ ከምዚ ኢሉ መስኪሩ ኣሎ። ሰብ ንስኻ ክትዝክሮ እንታይ እዩ? ወይስ ወዲ ሰብ ንስኻ ክትኣልዮ እንታይ እዩ? ካብ መላእኽቲ ቁሩብ ኣንኣስካዮ፣ ኣኽሊል ክብርን ግርማን ከለልካዮ፣ ኣብ ግብሪ ኣእዳውካ ኸኣ ሾምካዮ፣ ንኹሉ እውን ኣብ ትሕቲ ኣእጋሩ ኣግዛእካዮ። ንኹሉ ከግዝኣሉ ከሎ ንዕኡ ዘየግዝኦ ሓንቲ እኳ ኣይሓደገን። እዚ ቃል ውሽጢ እትው ኢልና ቀስ እናበልና ተጽኒዕናዮ እንታይ ይብል? ብዛዕባ እታ እንዛረበላ ዘሎና እትመጽእ ዓለምሲ ካብ በለ እንታይ ይርዳእኩም? ሓደ ቃል ብቓሉ ብዛዕባ እዮም ዝዛረቡ ዘለዉ፣ ብዛዕባ እታ እትመጽእ ዓለም። ሓሳቦም ልቦም ሒዛቶ ዘላ እትመጽእ ዓለም ኣላ። ብዛዕባ ድማ ኩሉ ሳዕ ይዛረቡ። ብዛዕባ እታ ንዛረበላ ዘሎና እትመጽእ ዓለምሲ ኣብ ትሕቲ መላእኽቲ ኣይግዛእካዮን። ስለዚ ክንሕዞ ዘለና ነገር ኣሎ። እዚ ትመጽእ ዓለም ኣላ። ሓደ ሓደ ሰባት ሰሚዕኹም ትፈልጡ ትኾኑ ኢኹም። እዚኣ ምድሪ እዚኣ እያ ትመሓየሽ እምበር ሓድሽ ምድሪ የለን፣ ሓድሽ ሰማይ ይበሃል የለን ኢሎም ክዛረቡ ካብ ቃል ኣምላኽ ይስምዑ። ዋ፣ እዚ ምስ መጽሓፍ ቅዱስ ዝጋጮ እዩ። እዚ ፈጺሙ ምስ መጽሓፍ ቅዱስ ኣይሳነን። ምክንያቱ እንታይ ይብል ኣሎ ኣብዚኣ ዘንበብናያ? ብዛዕባ እታ እንዛረበላ ዘለና እትመጽእ ዓለምሲ ካብ በለ እትመጽእ ዓለም ኣላ። ካልእ ዓለም እያ። እዚኣ ኣይኮነትን ክትመጽእ፣ እዛ ኣላ እንድያ ኣብዚ። እታ እትመጽእ ዓለም ካልእ እያ። ብርግጽ ናይ 1000 ዓመት ዘበን ኣሎ። ኣብቲ ናይ 1000 ዓመት ግዜ እዛ ምድሪ እዚኣ ክትሕደስ እያ። ግና ኣብቲ 1000 ዓመት ምስ መልአ ጠቕሊሉ ከም ዝድርብያ ክጥቕልላ ኢኻ፣ ከም ዓለባ ክትጥቕልሎ ኢኻ ተባሂሉ ተጻሒፉ ኣሎ። ከምኡ ተጠቕሊሉ ክሓልፍ እዩ። ስለዚ ብዛዕባኣ ክዛረብ ከሎ እንታይ ኢሉ? እዛ ትመጽእ ዓለምሲ ኣብ ትሕቲ መላእኽቲ ኣይግዛእካየን። ኣብ ትሕቲ መን ደኣ? መን ደኣ እዩ ክገዝኣ? ግናኸ ኣብ ሓደ ከምዚ ኢሉ መስኪሩ ኣሎ ይብል። እዚ ካብ ብሉይ ኪዳን ይጠቅስ ኣሎ። እንታይ ኢሉ መስኪሩ? ሰብ ንስኻ ክትዝክሮስ እንታይ እዩ? ወዲ ሰብ ንስኻ ክትኣልዮስ እንታይ እዩ? ንምንታይ ኢኻ ክንድዚ ትግደሰሉ? መን እዩ ንሱ ክንድዚ ትግደሰሉ ዘለኻ ንሰብ? ዝብል ቃል ኣሎ። ንምንታይ ኣልዒልዎ እዚ ቃል እዚ? ምስቲ ቅድም ኣቢሉ ዝዛረቦ ዝነበረ ሓሳብ እንድሕር ርኢናዮ እንታይ ይብል ዘሎ? እታ ትመጽእ ዓለምሲ ኣብ ትሕቲ መላእኽቲ ኣይኮነትን ትግዛእ፣ ኣብ ትሕቲ መን ደኣ? እቲ ንስኻ ኣዚኻ እትሓልየሉ ሰብ ንሱ እዩ ዝገዝኣ። ንምንታይ ኢኻ ክንድዚ ትሓልየሉ ዘለኻ? ትዝክሩ እንተ ደኣ ኮይንኩም እንታይ ኢልና ነይርና? ነዛ ምድሪ እዚኣ ምስ ደኮነ እግዚኣብሔር ሻድሻይ መዓልቲ ዝሰርሖ ሰብ፣ ሰብ ምስ ፈጠረ፣ ኡፍ ምስ በለሉ፣ ህያው ነብሲ ምስ ኮነ እንታይ ኢልዎ? ነዚኣ ምድሪ እዚኣ ግዝኣያ፣ ምለካ፣ ኩሉ ኣብ ትሕቴኻ ይኹን ኢልዎ ነይሩ። ካብኡ ኣዳም ግን ኣብቲ ቦትኡ ኣይጸንሐን። ሕጂ እውን ይብል ኣሎ፣ እታ እትመጽእ ዓለም እውንሲ ዝገዝኣስ ሰብ እዩ። ንስኻ ነዚ ሰብ ክትዝክሮ እንታይ እዩ? ወይስ ንወዲ ሰብ ንስኻ ክትኣልዮ እንታይ እዩ? ሽዑ ኣብቲ ኣፈጣጥርኡ ይኸይድ። ካብ መላእኽቲ ቁሩብ ኣንኣስካዮ። ቁሩብ ኣንኣስካዮ። እዚ ብዛዕባ እንታይ ይዛረብ ኣሎ? ብዛዕባ ስልጣን ወይ ማዕርግ ተዋሂብዎ ዘሎ፣ ወይ ብእንግሊዝ ፖዚሽን ዶ ክንብሎ? ስለዚ ኣብቲ ፖዚሽን ወይ ኣብቲ ስልጣን እንድሕር ኣስተውዒልና፣ እንታይ ይብል ኣሎ? ንወዲ ሰብሲ ካብ መላእኽቲ ቁሩብ ኣንኣስካዮ። ብኢደይ ምልክት ክገብር ፍቐዱለይ። እዚ ናይ መላእኽቲ ማዕርግ እንተ ደኣ ኮይኑ፣ ሰብ ኣበይ ነቐምጦ? ካብ መላእኽቲ ቁሩብ ትሒቱ። ስለዚ ክፍጠር ከሎ ሰብ ካብ መላእኽቲ ቁሩብ ኣንኣስካዮ። ኣብኡ ግና ድሕሪኡ እንታይ ኢሉ ነዚ ሰብ እዚ? ኣኽሊል ክብርን ግርማን ከለልካዮ። ብርግጽ ኣኽሊል ክብርን ግርማን ተኸሊሉ ነይሩ። ንሱ ምስ ከደ እዩ እቲ ጥራይ ምዃኑ ዝረኣየ። ብኣኽሊል ክብሪ ናይ እግዚኣብሔር ተኸሊሉ እዩ ተፈጢሩ ሰብ። ስለዚ ንስኻ ነዚ ሰብ እዚ ካብ መላእኽቲ ቁሩብ ኣንኣስካዮ። ሓንሳብ እምበኣር ክንርኢ። ሰብ ወላ እኳ ካብ መላእኽቲ ቁሩብ ተታሒቱ እንተተፈጥረ፣ ቁሩብ ንኢሱ እንተተፈጥረ፣ ቁሩብ እያ። ኣኽሊል ክብርን ግርማን ከሊሉ፣ ግና ድሓር እንታይ ገይሩ? ኣብ ኩሉ ግብሪ ኣእዳውካ ሾምካዮ። እቲ ሹም ተዋህበ፣ እቲ ሹመት ተዋህበ፣ ግዝኣዮ እተባህለ ሲ ንሰብ እዩ ነይሩ። ወላ ትሒቱ እንተኾነ እኳ፣ ነዚ ሰብ እዚ ኣዚኻ ተፍቅሮስ፣ ወላ ቁሩብ ኣትሒትካዮ እንተኾንካ፣ ኣኽሊል ክብርን ግርማን ከሊልካዮ፣ ግናኸ ኩሉ ኣብ ትሕቲ እግሩ ኣግዛእካሉ። እዚ ክብል ከሎ፣ ዘይግዝኣሉ ሲ ሓንቲ እኳ ኣይሓደገን ይብል። ስለዚ ሰብ ክፍጠር ከሎ ንኹሉ ክገዝእ ኣብዚ ቦታ እዚ ኮይኑ፣ ኩሉ ግና ኣብ ትሕቲ እግሩ እዩ ነይሩ። እዚ ከም ዘግዝኦ ግና ሕጂ ንሕና ኣይንሪኦን ኢና ዘሎና ይብል። ሓቂ ዶ ኣይኮነን? ሕጂ ንኹሉ ክንገዝእ ንሕና ክእለት የብልናን። ሓይልናን ስልጣንናን ክንሪኦ ከለና፣ ትሕቲ ኩሉ ነገር ኣብ ትሕቴና ኣይኮነን። ከምቲ ንኣዳም ክፍጠር ከሎ ኩሉ ኣብ ትሕቲ እግሩ ዘግዝኦ፣ ሕጂ ንሕና ኣይንሪኦ ኢና ዘለና። ሓደ እዋን ኣብ ሓደ ቤት ክበጽሕ ከይደ። ልክዕ ኣብኡ ማኪናይ ጠጠው ከብልን፣ ካብኡ ዝነበረት ሓብቲ ድማ ብስንባደ ካብቲ ገዛኣ ክትወጽእን ሓደ ኮይኑ። ኣነ ኣብ ውሽጢ ገለ መሳርያ ሒዙ ድዩ ወይ ገለ ገይሩ ደፋራርሓ ሰብ ዘሎ መሲሉኒ፣ ብጉያ እቲ ዘላቶ ምስ በጻሕኩ፣ "እንታይ ኮንኪ? ደሓን ዲኺ?" እንተበልኮ፣ "ድዱዕ እንድዩ ገዛ እዩ ዘሎ" ኢላት። ሓደ ድዱዕ፣ ንእሽተይ ድዱዕ ካብ ገዛ ኣውፂኦ። ድሓር ክሓታ ከለኹ፣ ድዱዕ ብጣዕሚ ከም ትጸልእ ነጊራትኒ። ዋው! እዚ እንታይ እዩ ክብል ተልየ? ሕጂ ንሕናስ ነንበሳ ክንገዝእ ኣይንኽእል ይትረፍ፣ ንሱስ ድዱዕ እኳ የፈራሕና፣ የህድመና ኣሎ። ኣብቲ ክፈጥሮ ከሎ እግዚኣብሔር ግን ክሰርሓና ከሎ ግና ከምኡ ኣይነበረን። ቅድሚ ውድቀት ኣዳም ከምኡ ኣይነበረን። እግዚኣብሔር ከመይ ገይሩ ፈጢሩና? ካብ መላእኽቲ፣ እዚ ናይ መላእኽቲ ማዕረግ ቦታ እንተ ደኣ ኮይኑ፣ ቁሩብ ኣትሒቱ። ካልእ እንታይ ኢሉና? ኣኽሊል ክብርን ግርማን ኣልቢሱ። ካልእ እንታይ ኢሉ? ንኹሉ ኣብ ትሕቲ እግሩ ገይሩ እዩ ሂብዎ ንሰብ። ንኹሉ ከግዝኣሉ ከሎ ሓንቲ እኳ ኣይሓደገን ይብል። እምበኣር ንቐጽል ኣብታ ናይ ዕብራውያን ምዕራፍ 2 ጥቕስና። ግናኸ ኢሉ፣ ኩሉ ከም ዘግዝኦ ንሕና ሎሚ ኣይንሪኦን ኢና ዘሎና። ነቲ ብምኽንያት ስቅያት ሞቱ፣ ሕጂ ረእዩ፣ ነቲ ብምኽንያት ስቅያት ሞቱ ካብ መላእኽቲ ቁሩብ እተታሕተ የሱስ ግና፣ ካብ መላእኽቲ ቁሩብ እተታሕተ የሱስ ግና፣ ብምንታይ ምኽንያት? ብምኽንያት ስቅያት ሞቱ። ካብ መላእኽቲ ቁሩብ እተታሕተ የሱስ ግና፣ መላእኽቲ ኣብዚ ኣለዉ። ሕጂ የሱስ ኣበይ ኣሎ? ካብ መላእኽቲ ቁሩብ ትሕት ኢሉ። ንምንታይ? ነቲ ብምኽንያት ስቅያት ሞቱ። ንሱ ካብ መላእኽቲ ቁሩብ እተታሕተ የሱስ ግና ብጸጋ ኣምላኽ ኣብ ክንዲ ኩሉ ሰብ ሞት ምእንቲ ክጥዕምሲ ኣኽሊል ክብርን ግርማን ተኸሊሉ ንሪኦ ኣሎና። ምእንቲ እንታይ ክኸውን? ሞት ምእንቲ ክጥዕምሲ። ኣብ ክንዲ ኩሉ ሰብ ሞት ምእንቲ ክጥዕም ኣብዚ ክኣቱ ነይርዎ። ይቕጽል። እቲ ኩሉ ምእንትኡን ኩሉ ብእኡ ዝኾነ፣ ኩሉ እውን ብእኡ ዝኾነ ንብዙሓት ውሉድ ናብ ክብሪ እናእተዎም ነቲ ራእሲ ምድሓኖም ብስቅያት ክፍጽም ተገብኦ። እዚኣ ቁሩብ ክንዛረበላ ኢና። እዚኣ ናይ መን ቦታ እያ? ናይ ማዕረግ ቦታ? ናይ መላእኽቲ እንተ ደኣ ኢልናዮ። ቁሩብ ትሕት ኢሉ ዝተፈጥረ መን እዩ? ሰብ እዩ። ዝገርም እዩ። እዚ ሰብ እዚ ነዛ ቦታ እዚኣ ሒዝዋ ምስ ጸንሐ፣ ነዊሕ ኣይጸንሐን። ምኽንያቱ ቅድሚኡ ካብዚኦም ኣብዚ ዘለዉ ማዕርግ መላእኽቲ ዝወደቑ ነይሮም። ስለዚ ነዛ ስልጣን ኣብዚ ኩሉ መላእኽቲ ኣብዚ ዝነበሩ ካብኣቶም ዝወደቑ ነይሮም፣ ሰብ ኣብዚ ክፍጠር ከሎ። ንሶም ድማ ነዚ ሰብ እዚ ካብዛ ስልጣን እዚኣ ክወድቕ እዮም ደልዮሞ። ስለዚ ነዚ ሰብ እዚ ሓቢሎም፣ ኣታሊሎም፣ ሒዞሞ ወዲቖም። ስለዚ እዚኣ እቶም ተረፉ መላእኽቲ ኣለዋ። ናይ ሰብ ቦታ ግን ኣይነበረን። ምኽንያቱ ኩሉ ሰብ ብሓጢኣት ኣዳም ውዱቕ ኮይኑ። ተስፋ ገብር ትሕዙኒ ኣለኹም። መላእኽቲ ኣብዚ ነይሮም፣ ገለ ካብኣቶም ገለ ቁሩብ ወዲቖም። ሰብ ድሕሪኡ ክፍጠር ከሎ ኣብዚ ተፈጢሩ፣ ንኹሉ ስልጣን ተዋሂብዎ፣ ኣኽሊል ክብርን ግርማን ተኸሊሉ ነይሩ። ንሱ ግና እቶም ሰይጣንን ኣጋንንትን ምስ ኣታለሎ ምስኦም ኣብቲ ወዲቑ። ስለዚ ኣብዚ ማንም የለን። ናይ የሱስ ክርስቶስ ቦታ ኣበይ እዩ? ብኽብሪ። ንሱ ፈጣሪ ኩሉ እዩ። እንታይ ኢልዎ? ኩሉ ብእኡ፣ ኩሉ ንዕኡ፣ ሓቂ፣ ኩሉ ምእንትኡ ዝኾነ፣ ኩሉ ድማ ብእኡ ዝኾነ ኢሉ እቲ ናይ ዕብራውያን ጸሓፊ። ኩሉ ምእንትኡ፣ ተፈጥረ ኩሉ ምእንትኡ፣ ኩሉ ድማ ዘሎ ብእኡ እዩ ተፈጢሩ። ስለዚ ንሱ መን እዩ? ፈጣሪ እዩ። እዚ ፈጣሪ ዝኾነ፣ እዚ ኩሉ ዝሰርሐ፣ ንሪኦን ዘይንሪኦን ብኩሉ ዝገበረ፣ ብስልጣኑ ላዕሊ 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 ክንትበጽሖ ዘይንኽእል እግዚኣብሔር፣ ነቲ ንሱ ፈጣሪ እዩ። ሕጂ ግና ብምኽንያት ስቅያት ሞቱ፣ ነዛ ሞት እዚኣ ክጥዕም፣ ኣብ ክንዲ ኩላትና ምእንቲ፣ ኣብ ክንዲ ኩሉ ሰብ ምእንቲ ሞት ክጥዕም ናበይ መጺኡ? እቲ ኩሉ ክብሪ ዘለዎ መጺኡ ኣበይ ቦታ ሒዙ? ኣብቲ ትሕቲ መላእኽቲ ከም ዝሓዘ እዩ ዝዛረብ ዘሎ። እቲ ኩሉ ምእንትኡን ኩሉ ብእኡን ዝኾነ፣ ነቲ ራእሲ ምድሓኖም ምእንቲ ክፍጽም፣ ንሱ ካብ መላእኽቲ ቁሩብ ኣብ ተታሕተ ቦታ መጺኡስ ኣኽሊል ክብርን ግርማን ተኸሊሉ ንሪኦ ኣሎና። ንምንታይ? ይቕጽል ከምዚ ኢሉ። ማለት ኢሉ፣ እቲ ዝቕድስን እቶም ዝቕደሱ ኩላቶም ካብ ሓደ እዮም። ሓደ እዮም ማለት ሓደ እዮም ኣይኮነን ዝብል ዘሎ። ካብ ሓደ እዮም። ንሕና ክርስቶስ ክንከውን ኣይንኽእልን ኢና፣ ኣይኮንናን። ንሕና ኣምላኽ ክንከውን ኣይንኽእልን ኢና። ግና ምስኡ ሓደ ንኾን ኣየናይ እዩ እቲ ሓደ? እቲ ሰማይን ምድርን ዝፈጠረ እግዚኣብሔር ወዲ፣ ወልድ፣ ፍጹም ኣምላኽ ዝነበረ፣ ሕጂ ስጋ ሰብ ለቢሱ ፍጹም ኣምላኽ ፍጹም ሰብ ኮይኑ ኣብዚ ኣትዩ። ንምንታይ? ምክንያቱ እቲ ዝቕድስ ንሱ፣ እቶም ዝቕደሱ ንሕና ካብ ሓደ እዮም። ስለዚ ድማ እዩ ከምዚ ኢሉ፣ በዚ ምኽንያት እዚ ኸዓ ስምካ ንኣሕዋተይ ክነግሮም፣ ኣብ ማእኸል ማሕበር እውን ክዝምረልካ እየ ኢሉ ኣሕዋተይ ንምባሎም ኣይሓፍርን እዩ። ኣሕዋተይ ይብሎም። ሓውና ይኸውን። ቀጺሉ ደጊሙ ኸዓ ይብል፣ ኣነ ኣብኡ ክውከል እየ። ከም ብሓድሽ እውን እኔኹ ኣነን እቶም ኣምላኽ ዝሃበኒ ውሉድን ይብል። ስለዚ እዚ ኣብዚ ክመጽእ ከሎ እቲ ዝቕድስ ምስቶም ዝቕደሱ ሓደ ክኸውን፣ ካብ ሓደ ክኾኑ፣ ከምኡ ሓድነት ምህላዎም ድማ ኣሕዋት ይኾኑ። ስለዚ ኣሕዋተይ ክብሎም ኣይሓፍርን እዩ። እዚ ዝገርም ምስጢር እዩ። ሰማይን ምድርን ዝፈጠረ ፍጹም ኣምላኽ፣ መንፈስ ዝኾነ እግዚኣብሔር፣ ሰብ መንፈስ ኣለዎ እምበር ሰብ መንፈስ ኣይኮነን። ሰብ ካብ እግዚኣብሔር ዝተቐበሎ መንፈስ ኣለዎ እምበር ሰብ መንፈስ ኣይኮነን። እቲ መንፈስ ዝኾነ እግዚኣብሔር ስጋ ሰብ ለቢሱ ግና ኣበይ መጺኡ? ብምኽንያት ስቅያት ሞት። ምኽንያቱ እግዚኣብሔር ኣይመውትን እዩ። ግና እግዚኣብሔር ነቲ ወዱ ስጋ ሰብ ለቢሱ ክመጽእ ደልይዎ። ስለዚ ነቲ ሓደ ወዱ ምእንቲ ሓጢኣት ዓለም ህይወቱ ምእንቲ ክህብ ክመውት ኣብዚኣ ቦታ መጺኡ። ኣበይናይ? ኣብቲ ካብቶም ትሕቲ መላእኽቲ ቁሩብ እተታሕተ የሱስ። ንሱ ኣኽሊል ክብርን ግርማን ተኸሊሉ ንሪኦ ኣለና። ንምንታይ ከምዚ ገይሩ? ምኽንያቱ እቲ ዝቕድስ፣ እቶም ዝቕድሱን ካብ ሓደ እዮም፣ ካብ ኣቦ እዮም። ስለዚ ድማ ንዕኦም ኣሕዋተይ ዝብሎም። እቶም ምስኡ ዝኾኑ ኣሕዋቱ እዮም። ክንቅጽሎ ኢና ኣብቲ ቃል። ከምዚ ድማ ይብል፣ እምበኣርሲ ይብል፣ ብሓቂ፣ ብሓቂ ንዘርኢ ኣብርሃም ኣልዓሎ እምበር ንመላእኽትስ ኣየልዓሎምን እሞ፣ እቶም ውሉድ ብደምን ስጋን ካብ ዝሓብሩስ ብሞቱ ነቲ ሓይሊ ሞት ኣብ ኢዱ ዝሓዘ ምእንቲ ክስዕር፣ ንሱ እውን ዲያብሎስ እዩ። እቶም ብዘሎ ዘበኖም ብባርነት ተታሒዞም ዝነበሩ ኩላቶም ሓራ ምእንቲ ከውፅኦም ኢሉ ንሱ እውን ብእኡ ሓበሮም። ስለዚ ነቲ ሓጢኣት ህዝቢ ምእንቲ ከተዓርቕ ብናይ ኣምላኽ ዘበለስ ደንጋጽን እሙንን ሊቀ ካህናት ምእንቲ ክኸውን ብኹሉ ነቶም ኣሕዋቱ ክመስሎም ተገብኦ። ንሱ ባዕሉ ክፍተን ከሎ ተሰቂዩ እሞ ነቶም ዝፍተኑ ክረድኦም ይከኣል። እታ ናይ መጀመርያ ዝነበርናዮ ሓንሳብ ምልስ ኢልና ክንሪኣ። እንታይ ኢልና ነርና? እዚ ናይ መላእኽቲ ቦታ እንተ ደኣ ኮይኑ ብኽብሪ ኢና ንዛረብ ዘለና። ማዕረ ስኢለ ከቕምጥ ድሕር ደልየ ብኢደይ ይጥቀም ኣለኹ ማለት እየ። እዚ ከምዚ ድሕር ኮይኑ ስልጣን ናይ መላእኽቲ ቁሩብ ተታሒቱ እተፈጥረ መን ነይሩ? ሰብ ነይሩ። እንታይ ገይሩሉ ግና ነቲ ሰብ ኣብ ትሕዚኣ ጥራይ ኣይኮነን ፈጢርዎ። እንታይ ገይሩሉ? ኣኽሊል ክብርን ግርማን ከም ዝኸለሎ፣ ኣብ ኩሉ ትሕቲ ኣእጋሩ ከም ዝሸሞ ርኢና ነይርና። ኣብዚ እዋን እዚ ናይ እግዚኣብሔር ቦታ፣ ፖዚሽን ኣበይ እዩ ናይ እግዚኣብሔር እንተኢልና፣ ሰማያ ሰማያት በጺሕካ ክንትንክፎ ዘይንኽእል መወዳእታ ይብሉ ብኽብሪ። ምክንያቱ ንሱ ፈጣሪ፣ እዚኦም ግን ፍጡራት እዮም። ሓደ እዋን ሽዑ ካብ መላእኽቲ ከም ዝወደቑ፣ ካብዚ ድማ ሰብ ከም ዝወደቐ ርኢና ነይርና። ስለዚ ክለዓሉ ዘለዎም መን መን ነይሮም? መላእኽቲ ኣለዉ፣ ሰብ ድማ ኣሎ። ክፋል ናይ መላእኽቲ፣ ምኽንያቱ እዚኣ ቁሩብ ተረፉ ኣለዉ። ሰብ ግና ኣብዛ ቦታ እዚኣ ማንም የለን፣ ኩሉ ወዲቑ። ነቲ ብምኽንያት ስቅያት ሞቱ እዩ። ሞት ምእንቲ ክጥዕም፣ ኣምላኽ ክሞት ኣይኽእልን እዩ። ኣምላኽ ኣይመውትን እዩ። ኣምላኽ ግና ንሓደ ወዱ ስጋ ኣልቢሱ ኣምጺኡ። ኣበይ ቤት ቦታ መጺኡ? ኣብቲ ቅድም ዝነበሮ፣ ካብ መላእኽቲ ቁሩብ ኣብ ታሕቲ ኮይኑ ከም ዝመጸ፣ ኣኽሊል ክብርን ግርማን ከም ዝተኸለለ ኣብኣ ይዛረብ። ናብዚ ምምጽኡ ንምንታይ እዩ? ነቶም ወዲቖም ዘለዉ ንኸልዕል እዩ። እዚ ላዕላይ ንሓቂ ዘሐጉሰካ ከልዕል ኣመጺኡ። ንመን ከም ዘልዓሎ ይዛረብ። ኣብቲ ዘንበብናዮ ንኹሉ ሰብ ድዩ ኣልዒልዎ? ኣይፋልን። ንመላእኽቲ ድዩ ኣልዒልዎ? ኣይፋልን። ንመን ደኣ? ንዘርኢ ኣብርሃም ኣልዒልዎ። ዘርኢ ኣብርሃም ክበሃል ከሎ ንኣይሁዳውያን ማለት ኣይኮነን። ኣብርሃም ናይ እምነት ኣቦ እዩ። ነቶም ዝኣምኑ ንዕኦም ግና ከልዕሎም እዩ መጺኡ። ስለዚ ከምቲ ንብሎ ዝነበርና፣ የሱስ ክርስቶስ ነቶም "ኣኣምነካ እየ" ዝበልዎ ንኸድሕን መጺኡ፣ "ኣሕዋተይ" ኢልዎም። ብኹሉ ዘበኖም ብፍርሓት ሞት ተታሒዞም ዝነበሩ፣ ዝሳቐዩ ዝነበሩ። እዚ ሞት እዚ ናይ ዘለኣለም ካብ እግዚኣብሔር ምፍላይ ሞት እዩ። እዚ ሞት እዚ ክልተ ዓይነት ሞት ኣሎ። እቲ ኩሉ ፈሪሕዎ ዝነበረ፣ ኩሉ ስልጣን ድማ ሒዙ ዝነበረ፣ ናይዚ መሞት ሓይሊ ሒዙ ዝነበረ መን እዩ ድብሎ? ዲያብሎስ። ንዕኡ ስዒሩ፣ ሓይሊ ሞት ስዒሩ፣ ኢየሱስ ክርስቶስ ነቶም ዘርኢ ኣብርሃም ከም ዘለዓሎም ይዛረበና። ኣልዒልዎም። ድሓር እንታይ ይብል? ዝገርም እዩ። እሙን ዝኾነ፣ ደንጋጺ ዝኾነ፣ ኣብ ሰማያት ሊቀ ካህናት ከም ዘሎና ይዛረብ። ንምንታይ ሊቀ ካህናት ኣድልዩና? ምኽንያቱ ድኻም ኣሎና፣ ሓጢኣት ኣሎና። ወላ ብዙሕ ሰዓት ሓጺብና፣ ሸውዓተ ግዜ፣ ሸሞንተ ግዜ ወላ ሳሙና ጌርና፣ ጸሪና ዲና ንወጽእ ወይስ ተመሓይሽና? ኣነ ተመሓይሽና ኢና ንወጽእ እየ ዝብል። ምኽንያቱ እዚ ስጋና ቀጻሊ ዝሞቱ ወሃዮታት ኣለዎ። እንዳተሓጸብኩ እውን ዝመውት ወሃዮ ኣለዎ። ስለዚ ርስሓት ኣሎ ሕጂ እውን። ኣብዚ ድኹም፣ ኣብዚ ሓጢኣት ዝመልኦ ስጋና፣ ናይ ሓጢኣት ባርያ ዝኾነ ስጋና፣ ወላ ጽድቅና ናይ መርገም ጨርቂ ከም ዝኸውን ቃል ኣምላኽ ይዛረበና። ጽቡቕ የብልናን። ክሳዕ እዚ ዝቕየር፣ ወላ ድሒንና ከለና፣ ወላ ኣልዒሉና ክነሱ ሓጢኣት ስለ ዘሎና፣ እንታይ ይድልየና ሽዑ? እሙንን ደንጋጽን ዝኾነ ሊቀ ካህናት ይድልየና። ኣብ ሓደ እዋን ነዚ ብዛዕባ ምሕጻብ ክዛረብ ከለኹ ሓንቲ ኣይ፣ ንሕና ጸሪና ኢና ንወጽእ ምስ በለትኒ፣ እሞ ንምንታይ ደኣ ነቲ ምስ ጸረና ነንቅጸሉ ሽጎማኑ ደኣ ጨርቂ ንዕኡ ንምንታይ ንሓጽቦ ኢለያ። ምኽንያቱ ርስሓት ኣብኡ ክጠብቆ ስለ ዝኾነ እኮ እዩ ዝሕጸብ ንሱ። ብርግጽ ሓጢኣት ከም ዘለና ድኹማት ምዃንና ንፍለጥ። ግና ብኡ ግና ይቕድሰና፣ ናቱ ቅድስና ይህበና፣ ናቱ ጽድቂ ይህበና እሞ ጻድቃን ኢና፣ ቅዱሳን ኢና። እቲ ዝቕድስን እቶም ዝቕደሱን ካብ ሓደ እዮም ክብለና ከሎ ቅዱሳን ንኸውን። ግና እዚ ሓጢኣት ዘይብልና ኢና ግና ማለት ኣይኮነን። በቲ ናቱ ጽድቂ፣ በቲ ናቱ ቅድስና፣ በቲ ንሱ ሰብ ዝኾነልና የሱስ ክርስቶስ እሞ ድማ መጺኡ ሓፍ ኣቢሉ ዘልዓለና፣ ኣልዒሉ ኸኣ ኣበይ ወሲዱና ኣሕዋተይ? ኣብ ኤፌሶን ክንሪኦ ከለና ንሱ እዩ እቲ ዘሐጉስ። ንሱ ንኹሉ ስዒሩ ምስ ኸደ እንታይ እዩ ገይሩ? ኣብ የማን ኣብ ተቐመጠ ካብ በለ ከምዚ ነይሩ። እዚ ናይ መላእኽቲ ማዕረግ ነይሩ። እዚ ቁሩብ ትሕት ኢሉ ተፈጥረ ሰብ ነይሩ። ሰብ ወዲቑ፣ ካብ መላእኽቲ ገለ ወዲቖም። የሱስ ክርስቶስ ሰማይ ካብ ሰማይ ስልጣኑ ላዕሊ ዝኾነ መጺኡ፣ ኣብዛ ቦታ እዚኣ መጺኡ ትሕቲ መላእኽቲ ኮይኑ። ንምንታይ? ሞት ምእንቲ ክጥዕም። እንታይ ኮይኑ እዩ ዝብል ዘሎ? ሰብ ኮነ እዩ ዝብለና ዘሎ። ሰብ ኮይኑ ኸ ንመን ኣልዒልዎ? ነቲ ዘርኢ ኣብርሃም ኣልዒሉ፣ "ኣኣምን እየ" ንዝበለ፣ "ኣኣምነካ፣ እቲ ዝገበርካዮስ ኣምኖ እየ" ንዝበለ፣ ኣብርሃም ኣቦኡ ዝኾነ ሰብ፣ ንዕኦም ኣልዒልዎም። ኣልዒሉ ከመይ ኣምፅኦም? ኣብዚ ኣምፅኦም? ኣይፋልን። ኣልዒሉ እቲ ናይ ቅድም ቦታና ኣይኮነን ኣምፅኡና። እንታይ ደኣ? ኣልዒሉ ኣብ የማን ኣብ ኣቐመጠና። ኣብኡ ኣብቲ ሰማያዊ ስፍራ ብኹሉ በረኸት ተባረኽና ኢሉ እዩ ዝዛረብ። ንየሱስ ክርስቶስ ምስ እንቕበሎ፣ ምስ እንኣምኖ፣ እቲ ኣዳም ዝነበሮ ቦታ ጥራይ ኣይኮነን። እቲ ኣዳም ቅድም ተዋሂብዎ ዝነበረ ስልጣን ጥራይ ኣይኮነን። ብየሱስ ክርስቶስ ምስኡ ኣሕዋት ኮይናስ፣ ንእግዚኣብሔር ኣቦ ወረስቱ ኣሕዋቱ ስለ ዝኾንና ድማ፣ ምስ ክርስቶስ ኮይና ንየሱስ ክርስቶስ ድማ መዋርስቱ ንኸውን። ኣብ መዝሙር ሰላም ዝፈትዋ መዝሙር ኣላ። እንታይ ትብል መሲልኩም? "ዕዱጋት ኢና ሓራ ወፂእና፣ ኣያና ኢየሱስ ተበጀወና" ትብል። የሱስ ክርስቶስ ኣያና እዩ። ዓብ ሓውና ክንደይ ደስ የብል ነቶም ዝኣመንና። እዚ ዝኾነሉ ሰብ እግዚኣብሔር ኣምላኽ መንፈሱ ኣብ ውሽጡ የሕድረሉ፣ ህያው ይኸውን። ስለዚ እዩ ኣብ ቀዳማይ ቆሮንቶስ ምዕራፍ 3 ካብ ቁጽሪ 16 ክሳብ 17 ዘሎ ከነንብቦ ከለና ከምዚ ይብል፣ "ቤት መቕደስ ኣምላኽ ምዃንኩምን መንፈስ ኣምላኽ ኣባኻትኩም ሓዲሩ ምህላውን ዶ ኣይትፈልጡን ኢኹም? ሓደ እኳ ነታ ቤት መቕደስ ኣምላኽ እንተ ኣማሰነ፣ ኣምላኽ ከማስኖ እዩ። ቤት መቕደስ ኣምላኽ ቅድስቲ እያ። እዛ ቤት መቕደስ እዚኣ እውን ንስኻትኩም ኢኹም። ቤት መቕደስ ኣምላኽ ምዃንኩምን መንፈስ ኣምላኽ ኣባኻትኩም ሓዲሩ ምህላውን ዶ ኣይትፈልጡን ኢኹም?" እቲ ህያው መንፈስ፣ ህያው ዝኾነ መንፈስ ኣምላኽ ምስ ዝኣትዎ ጥራይ እዩ ህያው ዝኸውን። ስለዚ ህያው መንፈስ እንተ ደኣ ኣለና ኮይኑ፣ ምስ የሱስ ክርስቶስ እንተ ደኣ ምስኡ ሞይትና፣ ምስኡ ተቐቢርና፣ ምስኡ ተንሲና፣ ምስኡ ኣብ ሰማያዊ ቦታ ተቐሚጥና እንተ ደኣ ኮይና፣ መንፈሱ ኣባና ስለ ዝሓድር ንሕና ቤተ መቕደስ ኢና። ኣየናይ ቤተ መቕደስ ዝኸውን? እዚ ስጋና እዚ ቤተ መቕደስ ኣምላኽ እዩ። ብዛዕባ ቤተ መቕደስ ብዙሕ ከም ንፈልጥ ኣኣምን እየ። ኣብ ብሉይ ኪዳን ዝነበረ ስርዓት ናይ ቤተ መቕደስ ኣዝዩ ዘፍርሕ፣ ኣዝዩ ክብሪ ዘለዎ፣ ናብኡ ብዙሕ ክኣቱ ኣይደልን። ግና እዚ ስጋና እዚ ቤት መቕደስ ኣምላኽ እዩ። ቤት መቕደስ ኣምላኽ ምዃንኩምን መንፈስ ኣምላኽ ኣባኻትኩም ሓዲሩ ምህላውን ዶ ኣይትፈልጡን ኢኹም? ስለዚ ነዛ ቤት መቕደስ እዚኣ ከይተማስልዋ ማለት ንስጋኹም ተጠንቀቑሉ ማለት እውን ኣሎ። ምኽንያቱ እግዚኣብሔር እዩ ኣባና ዝነብር፣ ኣባና ኮይኑ ድማ ዝሰርሕ። እግዚኣብሔር ኣምላኽ ንኣዳም ክፈጥሮ ከሎ ግርማን ክብርን ከሊሉ፣ ካብ መላእኽቲ ድማ ቁሩብ ኣትሒቱ፣ ኣብ ኩሉ ዝፈጠሩ ፍጥረት ድማ ክገዝእን ክመልኽን ገይሩ እዩ ፈጢርዎ። ብሰሪ ሓጢኣት ግና ኣዳም ምስ ወደቐ፣ ካብቲ ኩሉ ዝነበሮ ክብሪ ወዲቑ ማለት እዩ። እቲ ሰማይን ምድርን ዝፈጠረ ጎይታና ኢየሱስ ክርስቶስ ነዚ ዝወደቐ ሰብ ከልዕሎ ስለ ዝደለየ፣ ከም ሰብ ኮይኑ ናብ ምድሪ መጸ። ኣብ ዕብራውያን ከምቲ ክንመሃሮ ዝጸናሕና፣ ንዘርኢ ኣብርሃም ከልዕሎም መጸ ደኣ እምበር፣ ነቶም ዝወደቑ መላእክትሲ ኣየልዓሎምን ይብለና። ስለዚ እቲ ብጎይታና ኢየሱስ ክርስቶስ ዝተዋህበና ምድሓን፣ ኣብቲ ቀደም ዝነበረና ትሕቲ መላእክቲ ዘይኮነሲ፣ ኣብ ኣዝዩ ልዕል ዝበለ ቦታ፣ ኣብ የማን ኣቦ፣ ወረስቱ ንኣምላኽ፣ መዋርስቱ ንጎይታ ኢየሱስ ክርስቶስ ክንከውን ኣብቲ ልዕል ዝበለ ቦታ እዩ ዘቐመጠና። ስለዚ እዚ ምድሓን እዚሲ በዚ ስጋዊ ኣእምሮና ክንርድኦ ካብ ንኽእሎ ንላዕሊ ዝተገብረ ዓቢ ነገር እዩ ንወዲ ሰብ እግዚኣብሔር ኣምላኽ ብጎይታ ኢየሱስ ክርስቶስ ገይሩ ዝገበረሉ መድሓን ማለት እዩ። ሰብ ንጎይታ ኢየሱስ ክርስቶስ ክኣምን ከሎ፣ እቲ ምዉት መንፈሱ ህያው ክኸውን ከሎ፣ እቲ ህያው መንፈስ ቅዱስ ድማ ኣብኡ ክሓድር ከሎ፣ ቤት መቕደስ ኣምላኽ ይኸውን። ኣብቲ ቆሮንቶስ ከም ዝተምሃርናዮ፣ ከም ንመሃሮ፣ ቤት መቅደስ ኣምላኽ ምዃንኩም ኣይትፈልጡን ዶ? ነዚ ቤት መቅደስ ኣምላኽ ዘማስኖ እግዚኣብሔር ከማስኖ ይብለና። ስለዚ ኣብ ቀጻሊ ትምህርትና ነዚ ቤት መቕደስ ኣምላኽ ስጋና ከመይ ጌርና ክንሕዞ ከም ዘለና ክንመሃር ኢና። ብዛዕባ ናብ ዕረፍቱ ምእታው ድማ ብሰፊሑ እንድሕር ክንፈልጥ ደሊና፣ ኣብታ ናይ ዳኒ ሓውና ናይ መጀመርያ መጽሓፍቱ ናብቲ ዕረፍቱ ምእታው ትብል ኣብኡ ብሰፊሑ ተጻሒፉ ኣሎ። ነመስግነኩም ተኸታተልቲ ፕሮግራምና። ፕሮግራምና ኣብዚ ንውድእ። ኣብቲ ቀጻሊ ፕሮግራምና ስጋዕ ንራኸብ። ደሓን ኩኑ።